ቲቪ ሚድያ። ከመይ ከ? ሰላም ድዩ? ተጣፊእና። ከመይ ቀና? ያ፣ ተጣፊእና። ጽቡቅ፣ እግዚኣብሔር ይመስገን። ሰላም ድዩ? ሌላ ሰላም እዩ። ያ፣ ተጣፊእና እንዲና። ናይ ብሓቂ። ከመይ ኣሎ ህይወት? ጽቡቅ። ኣታ መጽያ ኸኣ? መን? ትርሓስ። ትርሓስ? እወ፣ ትርሓስ። መን ነጊርኪ? ኣታ ክትኣቱ ርእየ ኣብቲ ገዛ። ማስ ሎማዓንቲ ዋላ? ሎማዓንቲ። ገሪሙኒ ከማን ሰንቢደ ድየ ገለዋ። ተኾይና መዓስ መዓስ ገይራ፣ መዓስ መዓስ ተመሊሳ፣ ገሪሙኒ በቃ፣ ክልተ ኮርኳስ ቦርሳ ሒዛ ገለ ተመሊሳ። ካብታ ዝረኣኹዋ ክትከይድ ከላስ ከማይ ኢላ ተመሊሳ። በቃ ክድውለላ እየ፣ ዝኾነ ደሃያ ክሓትት እየ መሊሰ። ኦኬ፣ በቃ ጽቡቅ፣ ንሓ ክድውለላ እየ፣ ቴሌፎን ክድውለላ። ኦኬ። ኦኬ፣ እሞ ኣይንጣፋ እያ። በቃ፣ ኣይንጣፋ። ክድውለላ፣ እሺ፣ ኦኬ? እሺ፣ በቃ። ኦው፣ ኣቲ ረሲዐ ኢኻ ጸኒሐ። ሰንበት ሰዓት 3 ናይቶም ኣብቲ ከባቢ ዘለና ሓበሻ ንእሽተይ ኣብ ገዛ ዝርርብ ኣለና እሞ ኣብ ገዛና ሰዓት 3 ምጺ። ኦ፣ ኦኬ፣ ጸገም ግድን ምጺ፣ ክደልየኪ ኣለኹ። ኦኬ፣ ሰዓት 3 ምሾ? ያ። እሺ፣ በቃ። ኦኬ። ኦኬ። ቻው፣ በቃ። እንታይ እዮም ደኣ ሰይዶም ደይ ወዲሎም? ንስኹም ከ ኣርኪብኩም? ሕጂ እንታይ እየ ክብል ኣነ? ወርሒ ካብ ገዛ ወፂኤስ ክንድዚ ፖስጣታት? በቃ እንታይ ዓይነት ህይወት እዩ ዝነብሮ ህይወት? ኣነ እንታይ ክኸውን ኣለኒ? ክሳብ ክንድዚ ምስ ነብሰይ፣ ምስ ሰብ፣ ካበይ ደኣ እሞ ናበይ ደኣ እሞ ክጠፍእ ዘለኒ? ህይወት ኣይኮነን። ገለ ፍታሕስ ከምጽእ ኣለኒ። ኣነስ ካብዞም ገጽ ሓበሻስ ናበይ እየ ተኸዊለ ዝርኢ? ኣብ ዝኸድካዮ በቃ እንድዒ ኩሉ ነገር የጽልኣካ። ኣብ ገለ ኣበይ ይርከብ ሓበሻ ዘይብሉ ዓዲ በዚ ሎምስ ኣበይ ይርከብ? እንድዒ ገለስ ክገብር ኣለኒ። እንኳዕ ጥራይ ደሓን መጸት ያኺ። ሻቒልና ከማን ቀኒና ያኺ። ኣታ እዛ ወረኛ ኸኣ ረኺባትኒ ነይራ እሞ ገለ ዶ ኢላቶም ትኸውን? Dit is de Vodafone voicemail van 061. ብዘይካ ዝረኣየኒ ሰብ የለን። ንሳ ገለ ኢላቶም ኣላ ማለት እዩ። እዛ ቆልዓ መፅያ ኢላትኒ። ሓቃ ድያ ከ? እንታ እዚኣ መንጠቢት ዝኾነት ቆልዓ እያ። ካብቲ ናብቲ ፀፋዕፋዕ እኮ ተብለና ኣላ። ሓቃ ድያ ከ? ኣነ ነዚኣስ እንታይ እየ ክገብራ ዘለኒ? መልሓሳ ድየ ቆሪፀ ክድርብያ? እንታይ እየ ክገብራ? በቃ ካብቲ ናብቲ፣ ካብቲ ናብቲ። እንታይ ኮይና ምልዓል ኣብያትኒ? ናብቲ ገዛ ከይደ ከረጋግፅ ኣለኒ ማለት እዩ። ከመይ እዩ እዚ ጉዳይ? ኣነ እዛ ቆልዓ ኣይኣመንክዋን ኣለኹ። ገዛ ከይደ ምርግጋፅ ይሕሸኒ። ዝግበር የለን። መን ደኣ ይመጽእ ሕጂ ወደይ? ሽት። ኦኬ፣ ትርሓስ ሓፍተይ፣ መጀመርያ እንኳዕ ብሰላም መጻእኺ። ብዝኾነ፣ ኣሻቒልክና ኢኺ ቀኒኺ። ቴሌፎን ኣየልዓልክን። ኣብ ገዛ መጺና እውን ደዊልና ዝኸፍተና የለን። ብጣዕሚ ተሻቒልና ቀኒና፣ ተረዲእኽኒ? ሕጂ ግን እንኳዕ ብሰላም መጻእኺ ትርሓስ ሓፍተይ። ግን ኣበይ ኬድኪ ቀኒኺ? ሓቅኻ ኢኻ ተኽለ ሓወይ። መጀመርታ ከምዚ ኣነ ካብዚ ቦታ ወጽየ ከምዚ ኢልካ ደሃይ ብምግባርካ ብጣዕሚ ደስ ኢሉኒ፣ ክብረት ይሃበለይ። ከምዚ ምሻሎ ዓቢ ሓወይ፣ በቃ ብጣዕሚ እየ ዘመስግነካ። ብዝኾነ ግን ኣነ መገሻ ነይሩኒ ገይሸ ነይረ። እቲ መገሻ ከዓ ወላ ሓደ ንዝኾነ ሰብ ዝምልከት ኣይኮነን። ብዝኾነ ትርሓስ ሓብተይ፣ እቲ ዝዓበየ ነገር ብሰላም ምህላውክን ድዩ። ግን ሓንቲ ነገር ኣላ። ቅድሚ ሕጂ እውን ኣብታ ካብ ቤተክርስትያን እናመጻእኺ ዝተራኸብናላ፣ ተኽሊ ከምዚ ኢልካ ሓሚኻኒ፣ ከምዚ ተቐይመልካ ገለገለ ኢልክኒ ነርኪ። ሕጂ ኣነ ብዘይፍላጥ በዲለኪ ክኸውን ይኽእል እየ፣ ግን እቲ ዝበደልኩ በደል እዚን እዚን በዲልካኒ ኢልኪ ክትነግርኒ፣ ድሕሪ በዲለ ኮይነ ከዓ ይቕረታ ክሓተኪ ትርሓስ ሓብተይ። ተኽለ ሓወይ፣ ሓቅኻ ኢኻ። መቃየሚ ምኽንያት እኮ ነይሩኒ እንዲ፣ ኣነ ብልበይ ተቐይመልካ ነይረ። መቐየሚ ምኽንያት ከዓኒ በቃ እንድዒ ሽዑ ክገልጸልካ ኣይከኣልኩን። ታህዋኽ ነይሩኒ፣ ኩሉ ነገር ነይሩኒ። ዝኾነ ግን ምስ ሄለን ኮንካ ኣብ ዝኾነ ቦታ ሓሚኻኒ ስለ ዝነበርካ፣ ኣልዒልካኒ ስለ ዝነበርካ ስመይ፣ ኣነ ብኸምኡ እየ ተቐይመልካ ነይረ። እዋ፣ ኣነስ ሓሚየኪ? እወ፣ ሓሚኻኒ። ተዘይተሓምየኒ ኣነ ንዓኻ እየ ምተቐየምኩልካን። ኣነ ናትካ ደላይት ጽቡቕ፣ ናትካ ደላይት ኩሉ ነገር እየ። ኣሃ፣ ሄለን። ብዝኾነ ትርሓስ ሓፍተይ፣ ኣነ ካብ ሄለን እዚ ትጸበኹን። ኣነ ምሕማይ ስለ ዝኸላእኽዋስ መሊሳ ኸ ንዓይ ጸሊማትኒ። ብጣዕሚ እዩ ዝገርም። ሕጂ ግን ኣነ ሓንቲ ክብለኪ ዝደሊ ትርሓስ ሓፍተይ፣ ኣነ ሄለን ከምዚ ኢላ፣ ክስቶ ከምዚ ኢላ ገለገለ ዘይኮነ፣ ኣነ እንድሕር ዝኾነ ነገር በዲለኪ፣ ንስኺ ትፈልጥዮ በደል እንድሕር ኣሎ፣ ይቕረ ግበርለይ። እንተ ካልእ ግን ናብ ሄለን ከይድና ክንመሳኸር ገለ ንዓስ ሓቦ ጉተቱ ኣገዳሲ ኣይኮነን። ብዝኾነ ሰላም ጌርና ክንከይድ እየ ዝደሊ። ዝኾነ ነገር በዲለኪ እንድሕር ንስኺ ትፈልጥዮ ነገር ኣሎ ግን ይቕረ ግበርለይ። ያ በቃ ተኽለ ሓወይ፣ ኣነ ሕጂ ኩሉ ነገር ገዲፈዮ እንዴ። በቃ እንታይ እሞ ከምዚ ኢልካ ተዘራሪብካ ዝፍታሕ ሽግር ስለ ዝኾነ ኣነ ኸማን ይቕሬታ በቃ። ብዝኾነ ትርሓስ ሓፍተይ፣ መጀመርያ እንቋዕ ከምዚ ኢልና ተረዳዳእና። ሕጂ ኣነ ንእሽተይ ስራሕ ኣላትኒ ክገድፈኪ። ሰንበት ግን ሰዓት 3 ኣብ ገዛና ናይቶም ኣብቲ ከባቢ ዘለና ማሕበር ኣላትና፣ ሰዓት 3 ሰንበት መጺኺ ምሳና ክትውዕሊ እዚኣ ክነግረኪ ይደሊ። እሺ በቃ ተኽለ ሓወይ፣ ክመጽእ ኣነ ደኣ ጸገም የብሉን። ሎማዓንቲ ኸኣ ንእሽተይ ተሐጉስ ዜና ኣላትኒ። እንታይ ዜና እዩ እታ? ብዛዕባ ናይ ዛይድ። ዛይድ ኮይና ደ? ክትከውን ዳ ኣጋጣሚ ግን ከይደ ረኺበያ ገለመለ፣ ኣብ ጽቡቕ ኩነታት ኣላ። ዳርጋ እቲ ኩሉ ዝበልካኒ ነጊረያ ገለ ተቐቢላቶ ኣላ። ናይ ብሓቂ? ያ። እንታይ ኢላትካ ዳ? ያ፣ ኩሉ ነጊረያ ብዛዕባ ናትካ ገለ፣ እሳ ኸኣ ብጽቡቕ ተቐቢላቶ ማለት እዩ። ናይ ብሓቂ ሓራ ኢላትካ? ያ፣ ሓራ ኢላትኒ። ኣታ ምሕቲ ዳ እንታይ ክረኽባ ኣነ? ሰንበት ሰዓት 3 ኣብ ገዛና እዞም ኣብዚ ምምሕዳር ኣብዛ ከባቢ ዘለና ኩሎም ዓዲመዮም ኣለኹ እሞ፣ ንስኻ ኸኣ መጺኻ ኣብኡ ምሳና ክትውዕል ኢኻ። ሽዑ ክትረኽባ ኢኻ። ናይ ብሓቂ ተኽለ ሓወይ፣ ብሓቂ ጽቡቕ ጌርካ። ግን ናይ ብሓቂ ሹር ዲኻ ክትመጽእ ድያ? ያ፣ ክትመጽእ እያ፣ ነጊረያ ኣለኹ፣ ክትመጽእ እያ። በቃ። እንታይ ኾንኪ? ኣኺልካ? ደኺመ ኣነ ኸ? እስከ ስኻ። ሰላም። ሰላም ምጻእ። ብዝኾነ ኣሕዋት፣ መጀመርያ እንቋዕ ብሰላም መጻእኹም። ሎማዓንቲ መእከቢና ኣብዚ ዝጸዋዕኹም፣ ንሕና ኣብዚ ቦታ ኣብዛ ምምሕዳር ኣብዛ ከሜንተ ንነብር ዘለና፣ ከምዚ ንእሽተይ ማሕበር ክንገብር ደልየ። እንታይ እቲ ማሕበር፣ ዝኾነ ነገር ኣብዚ ማንም ሰብ ካባና ክጽገም ይኽእል እዩ። ኣብ ገዝኡ ኮይኑ ክፈትሖ ይክእል። ንሕና ርክብ እንድሕር ጌርና፣ ኣብዚ ከምዚ ማሕበር እንድሕር ፈጢርና ዝኾነ ጸገማት ክንፈትሕ ንኽእል ኢና። ዝበዝሐ ሰብ ኣብዚ ኣብ ገዝኡ ጸገም የጋጥሞ፣ ብዙሕ ሽግራት የጋጥም እዩ። ሕጂ ንሕና ካብ ምስ ኮነ፣ ከምዚ ኮይኑ፣ ከምዚ ኮይኑ ካብ ንብል ንእሽተይ ማሕበር ፈጢርና፣ ንዓና ትኸውን ንእሽተይ ጽላል ክንገብር። እንታይ እዩ እቲ ማሕበር ከኣ፣ ኣብ ሓጎስ ብሓንሳብ፣ ኣብ ሓዘንና ብሓንሳብ፣ ኣብዚ ሂን ሚን ክንበሃል ኣለና። ማንም ሰብ ኣብዚ ጎረቤትካ እዩ ዝኾነ ነገር ልዕሊ ሓውኻ፣ ልዕሊ ስድራኻ ማለት እዩ። ሕጂ ኣብ ሎማዓንቲ ኣብዚኣ ንእሽተይ ርእይቶ ናትኩም ከመይ ትቕበልዎ ክሰምዓኩም እየ። እቲ ሓሲበያ ዘለኹ ግን ንሕና ኣብዚ ዘለና፣ ኣብዛ ኮሚኒቲ እዚኣ ዘለና፣ ንእሽተይ ነገር ማሕበር ፈጢርናስ ክንዘራረብ ብዛዕባ ኣብዚ ዓዲ ከመይ ጌርና ንነብር፣ ንሕና ከመይ ጌርና ንፋቐር ክንዘራረብ ኢለ እየ ጸዊዐኩም ዘለኹ። ጽቡቕ ሓሳብ እዩ። እወ፣ ጽቡቕ ሓሳብ እዩ። ያ፣ ጽቡቕ ሓሳብ እዩ። ጽቡቕ ሓሳብ ተልና። ጽቡቕ ሓሳብ እዩ። ብዝኾነ ኣሕዋት፣ ንኣብነት ትርሓስ ሓፍትና ሲ ደሃይ ኣጥፊኣ የቐንየን። ንሕና ሕጂ ማንም ሰብ ዳርጋ ዝበዝሐ ዝፈልጥ የለን። እዛ ሰብ እዚኣ፣ ሞት ክመጽእ ይኽእል እዩ፣ ካልእ ክመጽእ ይኽእል እዩ። ንሕና ዝኾነ ነገር ርክብ እንድሕር ጌርና፣ ማሕበር እንድሕር ጌርና፣ ኣብ ሰሙን ሓንቲ ግዜ ዋላ ሰንበት ሰንበት እንድሕር ተራኺብና፣ ዝኾነ ሽግራትና ክንፈትሕ ንኽእል ኢና። ብዝያዳ ሎማዓንቲ ትርሓስ ሓፍተይ ከምዚ ኢላ ምምጻኣ ተሓጒሰ። ኣምላኽ ከኣ እንኳዕ ንጽቡቕ ኣገበሮ ማለት እዩ። ካልኦት ኣሕዋትና እውን ኣብዚ ከባቢ ክንደይ ሰባት ንነብር ትፈልጡ ኢኹም፣ ዘይመጹ ኣለዉ። ንሶም ከኣ ብኸመይ ክመጹ ከም ዘለዎም ከኣ ናይ ኩላትና ሓላፍነት ማለት እዩ። ስለዚ እዚ ማሕበር እዚ ንሓደ ንሓደ ዘይኮነ ኩላትና ክንጽዕረሉ ኣለና፣ ንኹሉ ሰብ ከኣ ክንነግሮ ኣለና። እሞ ኣሕዋት፣ ኣነ ኸኣ ጽቡቕ ወረ ኣለኒ። ሰበይተይ ሰሊጥዋ ኮንግራ ኢሎማስ ኣየር ቲኬት ቆሪጸ ሰዲደላ ኣለኹ፣ ረቡዕ ክትኣቱ እያ። ሕጅስ ምሳይ ተኣኪብኩም ክትውዕሉ ደስ እንዳበለኒ። ዋው፣ ደስ ዝብል ብጣዕሚ ሓጎሰካ። ሓጎሰካ። ሓጎሳኩም። ጽቡቕ ኮንግራ ዝኣኪ፣ ሓጎሰካ። Thank you, thank you. ትምህርቲ ገለ። ኮንግራ። ሓጒስኩም። ስማዕ፣ ተኽለ። መጽያ ነጊረ እኳ መጽያ። እንታይ ደኣ ሞታ? ቁሩብ ጸቢያ መጽያ። እንታይ ደኣ ካብዘን ዝፍለዋ ደኣ ተኺላ ደንጉያ ሞታ ሕጂ? ገለ ዝኾነ ነገር ስራሕ ረኺባ ክትኮን ትኽእል እያ፣ ጸቢያ። ኣቱም ሓዘን፣ እዚ ወዲ ምሽ ኬፍ ዘለኹ። ንመን? እዚ ሞገስ። ዓይኒ ክዛራ ሓዘን። ኣቲ ማሕዛይ መሪርና በጃኺ ኢለኪ። ዋ፣ እንተ ኮንኪ፣ እስኺ ደኣ እንታይ ከፊእኪ ሰብኣይ ክኸለኪ? ኣቲ የለይ፣ ስደት ዘይኮፒያ ከኣ ተምጽልካ በጃኺ ኢለኪ። እዋይ ኮፒያ መዓልቲ፣ ግደፍኒ እስከ በጃኺ ኢለኪ። ለውጢ ስኢና ኣቲ ማሕዛይ፣ እንታይ ዘይርድአኪ? ዋ፣ እዋ። ራብቲ ሓንሳብ ደገ ክኸብካ። እሺ፣ ጸገም የብሉን። ዕሉ እሞ። እሺ፣ ሓረግ። ኦኬ፣ ተባረክ። ኣታ ተኽለ ዓርኪ፣ እንታይ ደኣ እዛ ቆልዓ ደኣ? ናተይስ ሰዓታት ተጸቢያ ገለ መለ ሓንቲ በቃ። እንታይ ኮይና፣ እንታይ እዩ ጸገማ? ያ ሞጎስ ዓርከይ፣ ኣነ ከምዚ ክትመጽእ እየ ተጸብየ፣ ነጊረያ ኸኣ። ዋላ እታ ንስ ዝሃበትኒ መልሲ ኸኣ ብጣዕሚ ጽቡቕ ዘረባ ሂባትኒ ነይራ። ግን እንታይ እያ ኮይና ግን ኣይፈለጥኩን። ብዝያዳ ግን ሃለዋታ ምፍላጥ ይሕሸና። ኣታ ተኽለ ዓርከይ፣ ጸገም እኮ ዋላ ደዊለላ እኮ እያ ኣብያ። ዋላ ሓንቲ ዋላ መልሲ እኮ እያ ምምላስ ኣብያትኒ ዘላ። እዛ ስዋይ ኸኣ ኣነ ቁሩብ ተጨናኒቐ። እሞ ኸኣ ቆጺረያ ገድፈኒ ኸኣ ኣለኻ። ብዝኾነ ሞጎስ ዓርከይ፣ እስኻ ተረጋጋእ። እሱ ናባይ ግደፎ። ሕጂ እንዲያውም እዞም ኣጋይሽ ስለ ዘለዉ ብሓንሳብ ነዕልል እሞ፣ እንታይ ይገብር ንዓይ ንገር። ተረጋጋእ፣ ኣጆኻ። ትጫነቕ። ትርሓስ ሓብቲ ንዕባ በዚ ምሳና ዕልል፣ እንታይ ደኣ በይንኺ ተፈሊኺ ደኣ? ይዕልል ኣለኹ ተኽለ ሓወይ። እንታይ እስከ የሕዋተይ፣ ከምዚ ሕጂ ትርእይዎ ዘለኹም ተኣኪብና ዘለና ኣዝዩ ደስ ዘብል ነገር እዩ። ከምኡ እውን ተኽለ ሓውና ኩሉ ነገር ኢሉ ኣብዚ ኣኪቡ ንዓና ብሓንሳብ ክንውዕል ዝገበረና ኣዝዩ ምሻሎ ከመስግኖ ይደሊ። ካልኣይ ነገር ከኣ በቃ ዝመጽእ ዘሎ ኣብ ሰሙን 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 ኢልና ኣሎ ክንተርፍ የብልናን። ኩሉ ግዜ እቲ ዝበለናስ ንዓና ከማን ንሱ ሰብ ኣለውኒ፣ የሕዋት ኣለውኒ ኢሉ ኣኽቢሩ ከምዚ ንምባሉስ ምሻሎ ንሕና ከኣ ክንሕግዞ ኣለና። ዋይ፣ ለማዓንስ። ወይኔ። ኣው፣ ወይኔ ደዊላ። ሄሎ፣ ወይኔ። ሄሎ፣ ደሓን ዶ? ወይኔ፣ ነዊሓትኒ እኮ እዛ መዓልቲ። ረቡዕ ደንጊያትኒ እኮ ወይነይ። ኣይከማይን ወይነይ። እቲ ኩሉ ብሓንሳብ ሕማቕን ጽቡቕን ዘሕለፍናዮ ኩሉ ነገር ሕጂ መጺኺ ክትዝክሮ ከላ ብሓንሳብ ብጣዕሚ ርዳየን ዘሎ። ዝልምኖ ነበርኩ ንኣምላኽስ በቃ እንድዒ ሰሚርለይ ሎሚ ወይነይ። ብጣዕሚ በቃ ተሓጒሰ። ኩሎም ነጊረዮም የዕሩኽተይ ገለ መለ በቃ ኩሎም ምሻሎ ከመይ ይጽበዩ ከለዉ እንድዒ በቃ ብሃንቀውታ በቃ ረቡዕስ በየን ትመጽእ እዮም ዝብሉ። ክገርመኪ እዚ ኩሉ ሓገዛት ናይ ቲኬት ገለ ኩሉ ብነሳላ ናቶም ሓገዝ እዩ። ሕጂ ከዓ ብጣዕሚ ተሃንጥዮም ኣለዉ። በቃ ከመይ ብፍላይ ምሻሎ እንድዒ በቃ ክገልጾ ኣይክእልን እየ። ብጣዕሚ እዮም ዝጽበዩኺ ዘለዉ። ናተይ ከዓ ካብ ናቶም ንላዕሊ ማለት እዩ ወይነይ። እንታይ ኢልኪ ወይነይ? እንታይ ክትነግርኒ ቅድሚ ምምጻእኺ ደኣ? እንታይ ቅድሚ ምምጻእይ ገለ ኢልኪ ዘረባ ደኣ ኣልዒልኪ ደኣ? ደሓን ዲኺ? እንታይ ኣሎ ድዩ? እንታይ ሓደ ጉዳይ? እንታይ ኣሎ ድዩ? ሓድሽ ነገር ዝተፈጥረ እንታይ ኣሎ ድዩ? ወዲና እኮ ወይነይ። እውይ! ኣታ እንታይ ዝሰምዕ ዘለኹ? እውይ! እውይ፣ እታ ኣምላኽ! ኣታ ሕልሚ ድዩ? እውይ፣ ኣታ ኣምላኽ ኣይሰምዕን። እውይ፣ ኣይሰማዕኽዋን። እውይ! ኣታ ሕልሚ ድዩ ጋህዲ? እውይ! እውይ ኣምላኸይ! ኣይሰማዕኹን። ኣታ ኣምላኸይ ሕልሚ ግበረለይ። እውይ፣ እዚ ኩሉ ትጽቢተይ። ኣታ ኣምላኸይ ኣይሰማዕኩኻ። ኣይኣምንን። ብዓይነይ ከይረኣኹ ዝኾነ ነገር ኣይኣምንን። ወይነይ፣ ውዒልኪ ብሓቂ?